እዚ ቦታ እዚ ሓርኢ ሓጭን ይበሃል። ኣብዚ ዘሎ እምኒ፣ እምኒ የኾነይ። ሓጭን እዩ። ሙሉእ ግዝዑ ሓጭን እዩ። ተደሊኹም ረእይዎ። ቅድም ኮ እዚ ባይዘወይ ልምረት ነይሩ። ኣቕርበሎም ይርእይዎ። ካብዚ ላዕሊ ከንቅሮም። ናት ፕሮባብሊ። ግን ቅርሲ ጥበቃ ልሞት እዩ። ምክንያቱ ረእዩ። ኣብዚ ሳይንያ ሓርኢ ሓጭን እናተባሃለ ኣብዚ ሓርኢ ሰብ እኒኦ ማለት እዩ። እዚኣ ድያ? እዛ ዓባይ? ብቻ ካብዚ ከውሒ የውፅኡ ነይሮም። ካብኡ እዚ ከውሒ ኣቕሊጦም ናብ ግዛዕ የብሉ ነይሮም ማለት እዩ። እዛ ገዛ ለ ሪኢኹም ኢኹም። እዚኣ ካብ ግዛዕ ዝተሰርሐት እያ። What's up? እዚ ትሪእዎ ኣለኹም ናይ ውቕሮ ልምዓት። እዋ፣ ልምዓት እዩ። ሎማዓንቲ ነርእየኩም ቦታ ማለት እዩ። እይትገመት፣ ለይግመት ቦታ። ኣበይ ኣይትብሊ? ኣብ ውቕሮ። 3400 ግዛዕ ዓመት ለቑፀረ ና ሓጭን መምረቲ ፋብሪካ። ቅድሚ 3000 ዘይ ሓጭን ነምርት ነርና ይብለኩም ኣለኹ። ተረዲእኩም ዶ? ባይዘ ውቕሮ ትናፍቐኩም ጉድ ባሕሪ እዚ ይመስል። ይረአየኩም ዶ ድዩ? ውሕጅ ወሪዱ፣ ብዙ ኸዚ ገጠር፣ ብዙ ኸዚ ግዛዕ፣ ብዙ ኸዚ ፀብለለ ፀሓይ። እና ካልእ ነገር ልገርም እንታይ ከርእየኩም። እዚ ቦታ እዚ ሓርኢ ሓጭን ይበሃል። ኣብዚ ዘሎ እምኒ፣ እምኒ የኾነይ። ሓጭን እዩ። ሙሉእ ግዝዑ ሓጭን እዩ። ተደሊኹም ረእይዎ። ቅድም ኮ እዚ ባይዘወይ ልምረት ነይሩ። ኣቕርበሎም ይርእይዎ። ካብዚ ላዕሊ ከንቅሮም ድየ? ትሪእዎ ኣለኹም እዚ? ዝኾነ ስላግ ዝበሃል ትፈልጡ ዶ? ናይ ሓጭን ተረፈ ምርት ረእዮ፣ ረእዮ። ለማፂ እዩ ግዝዑ። ግን እዚ ግን ሓንቲ ኮነ ንልዕል ኣለና። በቃ እሱ ይኩን ኩሉ። ንኣብነት እሱ ይኩም ረእዮ እዚ። ኣብ ትሪእኩም ላ እዚኣ? ናይ ሓጭን ስላግ እያ እዚኣ። ትሪኦ? ፅውል በለ ማለት እዩ። ኣረ፣ ለማኒ ማለት እዩ። ኩሉ እዚ ዘሎ በቃ ምንም ዝኾነ እምኒ ዝተሪእኻስ በቃ ሓጭን፣ ናይ ሓጭን ግዛዕ እዩ። ስላግ እዩ። እና እዚ ቦታ እዚ ሓርኢ ሓጭን ይበሃል። ኩሉ እዚ ዘሎ ኣእማን ረእይዎ። እና እዚ ቦታ እዚ እንታይ ይበሃል? ቀደም ና ግዛዕ ሓጭን መምረቲ ፋብሪካስ ኣብዚ ነይሩ ይበሃል። ቅድሚ 3000 ወይ ከዓ ቅድሚ 4000 ዓመተ ምህረት ኣቢሉ ማለት እዩ። ዓመት ከምኡ ነገር። እና ኩሉ እትሪእዎ እምኒ ይብለኩም ኣለኹ። ሓጭን እዩ። ቀልዲ ከይመስለኩም። እና ኸዚ ነርእየኩም ቦታ እንታይ እዩ? ኣብ ውቕሮ። ኣብ ሓርኢ ሓጭን። እወ። እንታይ? የለ። ብኳዕቲ ዝተገነየ። ናይ ቅድሚ ግዛዕ እዚ ፋብሪካ ማለት እዩ። ነርእየኩም ኢና። እና ምሳና ኩኑ። ዓዲ እምኒ። ትግራይ ዓዲ። ኖርማል እዩ። ኪሮስ ኣለማየሁ ወዲ ውቕሮ እንድብለኒ ምኽንያት ይኾነ። ምንም ውቕሮ ይሰምዑ ናይ ገይሮም ግዛዕ እዮም ዝሓኽሩ። ደሪፋ። ህዝበይ ተስሚዑ ንኻላት በለ። ወይ ተስሚዑ። ትሪኢ ኣለኻ ዝሰርሕ ኣሎ ኣብ ኮኽሒ። ጽንሑ ከርእየኩም ኣቕርብ ኣቢለ። ውቕሮ ፈሓርቲ ኳዕቲ እዮም ማለት እዚ። ተሪኣኩም ዶ? ኣብ ከውሒ እያ ይፍሕሩ ኣለዉ ገዛ። እዚኣ ማለት እዩ። እና እዚ ቦታ ረእይዎ። እዚ ቦታ እዚ ይመስል ረእይዎ። እንዲ ገለ እምባ በቃ እዚ ኣቕሪቦ እዮም። እዚ። እና ኣብ ውቕሮ ብኳዕቲ ካብ ዝተገነየ ቅርሲ ሓደ ተለይ ተኸፊቱ ከርእየኩም እየ ወደ ኢለኩም ነይረ። Welcome to ውቕሮ ብኳዕቲ ዝተገነየ። Welcome, welcome, welcome. ዌልካም ብለናል። እሺ። ረእዩ። ሕሸት ከይመስለኩም ረእዩ። እዚ መሬት እኒኦ። እዚ ትሕቲ መሬት እዩ። ማርያምን። እዚ ነባይ ዝወረ ኸይረ? ቅድምስ ግዛዕ እዩ ነይሩ። እዚ ናዋርድያ ገዛ ገለ። እዚ ኩሉስ ከተማ እኮ እዩ። ኣይ፣ ኣታ፣ ኖ፣ ናዋርድያ ገዛና ከዚኡ መስሎም። ብኖርማል ከርእየኩም። እዚ ግዛዕ፣ እዚ ገዛ እዚ ይመስል። እዛ ቅርሲ ማለት እያ፣ እዛ ቅርሲ እዚኣ እያ። ብጣዕሚ እኮ ገና እዩ። እዚ ብዙለ እናተኳዕተ ክውስኽ፣ ብዙ ትርእይዎ ኣለኹም፣ እምኒ ዘለዎ ብዙለ ክውስኽ እዩ ተሓሲቡ ነይሩ። ክሻብ ልየ ማለት እዩ። እዚ ብሙሉእስ ብውሽጢ ሲ ዝተደፈነስ ቤተ መንግስቲ ነገር ማለት እዩ። ኣይና? ብሓዊ ድዕውጥላ ነበሩ እዮም። ኣይና እያ? እዚኣ ድያ? ዓባይ? ብቻ ካብዚ ከውሒ የውፅኡ ነይሮም። ካብዚ ከውሒ ኣቕሊጦም ናብ ግዛዕ የብሉ ነይሮም ማለት እዩ። እዛ ገዛ ለ ሪኢኹም ኢኹም። እዚኣ ካብ ግዛዕ ዝተሰርሐት እያ። ካብ ከውሒ እያ ተፈልፊላ ስራሕ። እዚኣ ግዛዕ ኣይኮነትን። ሓድሽ ትውልዲ። ንቐጻሊ እዮም። ድሕሪ 1000 ዓመት እዮም ታሪክ ክብልና። እና እዚ ትሕቲ መሬት ዘሎ ግዛዕ እዩ። በዳ ቅርሲ ኢኻ ግን ትረግጥ ኣለኻ። እወ፣ ኖርማል። ትሕቲ መሬት ዘሎ እዩ፣ ረእይዎ። ገና እዩ። ዘሰራርሑ ረእዩማ። ናተኳዓተ ነይሩ። እቲ መንደቕ ኣነዳድቕኡ ረእይዎ። እዚ ማለት እዩ። ና ቀደም እዩ። እዚ ኦረዲ ሕሰቡ ቅድሚ ክንደይ ግዛዕ ከም ዝኾን ማለት እዩ። እና እዚ ትሕቲ መሬት እንዲ ኳዓትና። ዋ፣ ናኣት ኮይና ኩሉ ኣብ ውሽጢ። ካብኡ እዚ ረእይዎ፣ ና መንደቕ ጠዎም፣ ተማን ረእይዎ። እሺ፣ ካብኡ እዚ ረእይዎ። ካብኡ ኣብ ትሕቲ መሬት እንታይ እኒኦ ማለት? መዳያቢ ግን እኒኦዎ። ናይ ትሕቲ መሬት እናሃለወ ዋላስ መዳያቢስ እኒኦዎ። እዚ ማለት እዩ። እዚ ከም መዳያቢ እዩ። ቅርሲ ስለ ዝኾነ ከይረግጥ ተጠንቂቐ የብለኹም። ካብኡ ነርእየኩም። ካብኡ እዚ ረእይዎ። ኣብዚ እዚ ረእይዎ። ኣብዚ ዝኾነ ናይ ባዕሉ ዲዛይን እኒአዎ፣ እዚ ገዛ። ኣይ ቲንክ እዚ በሪ እዩ እኒአዎ፣ ሪኢኹም እና ንሕሰብ። እዚ ሓሙኽሽቲ እዩ ይበሃል፣ ግን ናት ፕሮባብሊ። ግን ቅርሲ ጥበቃ ልሞት እዩ፣ ምክንያቱ ረእዩ። ኣብዚ ሳኒያ ሓደ ሓጭ እናተሃለ፣ ኣብዚ ሓደ ሰብ እኒኦ ማለት እዩ። ከፍ መበሊቶም እዩ። እዚ ረእይዎ። ትሕቲ መሬት እዩ። ትሕቲ መሬት እዩ ማለት ገና ንታሕቲ ሲ ተኹዒቱስ ክወፅኦ ማለት እዩ። እዚ ማለት እዩ። እዚ ረእይዎ። እዚ ረእይዎ። ብደንቢ እናወፀ ነይሩ። እዚ እምኒ እዚ ትሪእዎ ኣለኹም? እዚ እምኒ እዚ ፍሉይ ዓይነት እምኒ እዩ። በዛ ላይ ካብዚ ጀሚሩ ክሻብ ምንታይ ይቕፅል ዘሎ ረእይዎ። ምንም እዚስ ምንም ንዳቕ ግዛዓት የብሉ። ዝቐፀለ እዩ። ካብኡ እዚ ለ ረእይዎ። ሓድሽ ዝስራሕ ኣሎ ገዛ ኸኔታ። እታ ዝኣምኒ እናሰብኮስ ኢና። ካብኡ እዚ ረእይዎ፣ እዚ እምኒ ንብለኩም ኣለና። ከምዚ ዓይነት እምኒ እዚ ቦታ የለ። እንታይ እኒ ዝዓበደ እዚ? እና በርግጥ እና ምሕር እዮም ገይሮሞ እኒኦም፣ ምስ ይቅርታ። ግን ቅርሲ ጥበቃ እንታይ ገይሮምሉ ነይሮም? እዚ ግዛዕ ኣካቢቦሞ ነይሮም። ሰብ ግን ምንም ኣይሰምዕ፣ እዚ ከም ትሪእዎ ኣለኹም። እዚ ሸይጥዎ። እ? እዚ ወርቅቑ ሸይጥዎ። እንታይ ድና ማእቲና ነይና? ካብኡ ረእይዎ። ና ኣነዳድቓ ከርእየኩም እየ ኢለ። እዚ ትሪእዎ ኣለኹም? እዚ ማለት እዩ። ቀጥ ኢሉ ንታሕቲ ወሪዱ ዘሎ እዚ። እዚ ረእይዎ። ከምዚ ገይረ ከርእየኩም። ፀሓይ እያ እኒኣ ካሜራ የለ። እና እዚ ይበሃል ማለት እዩ። ርኢኻ ዲኻ ግን ዝና ቅድም ሕዚ ዋላ ኣብ ፊልም ገለ ንሪኦ ተለና። እንታይ? ብርኽ ዝበሉ እዮም እኮ ልመርፁ ነይሮም ቅድም ሰባት። እወ። ንጦርነት እዩ ክምችዮም ገለ ማለት እዩ። ንምክልኻል ግዛዕ፣ እዚ ባይዚ፣ እዚ ቦታ በሪኽ እዩ። ኣብዚ ዘለናስ፣ ኣብዚ ቀሪፅና እንታይ ትርኢ ኣለኻ ትልኩምኒ ማለት እዩ። ጽንሑ ከርእየኩም። ጉድ ባሕሪ ናብ ውቕሮ። ኣብዚስ፣ ዋይ፣ ዋይ፣ ነጣዲ እኒኦ። ኣብዚ ትሪኦ ኣለኹም? ጉድ ባሕሪ እኒኦ። እዚ ውሕጅ ወሪዱ ሓደ ሓደ። ኣታ ገረብ ህንዲ እዩ ስልባል። ገረብ ህንዲ ድዩ? ብቻ እኒኦ። ጉድ ባሕሪ ጉድ ባሕሪ ብዙ እኒኦ። እዚ ንርእዮ። እና እዚ ይመስል። እዚ ትሪእዎ ኣለኹም፣ ሰሪሖም ከዚ ድሮ ተሸርሽሩ። ትሪኦ ኣለኻ እዚ፣ እዚ ረእይዎ። ያው እዚ ጽላል ስለ ዘሎ ብደንቢ ከርእየኩም ይኽእል እየ። እቲ እምንስ ባይዘ ተጋሩ ቀደም ነደቕቲ እዮም ነይሮም። ብፍላይ ደቂ ቆሮ ኣይሰምዑን። ዋላ እዚ ቆረይዎ። እዚ ንርእዮ መዳ። ቀልዲ ግን ይኾነ ዘርእየኩም ኣለኹ። ስሬስ ኣነ ክትኣምኑኒ ይደሊ እየ። እዚ መዳ። ብኖርማል እኮ እያ። እዛ ስኢልካ ርኣያ፣ እዛ ዝኒኣ። እሺ። ሓደ እዚኣ ማለት እዩ። እዚኣ። ካልኣይቲ እዚኣ። እሺ። ሳልሰይቲ ታልዮይቲ። ሳልሰይቲ እዚኣ። ራብዐይቲ እዚኣ። ሳልሰይቲ እዚኣ ይብለኩም ኣሎ። እዚኣ ሳልሰይቲ፣ እዚኣ ራብዐይቲ። ካልኣይቲ፣ እዚኣ ቀዳመይቲ፣ ቀዳመይቲ እዚኣ ማለት እዩ። ራብዐይቲ ከዓ እዚኣ። ብለይ ምንም ምኽንያት ይኾ፣ ህዚ ትትርኢ ኣለኻ ዳ፣ ካብ ኣርባዕቲአንስ ሕሩጭ ነገር እየን፣ ከምዚ ሓሙኽሽቲ ነገር እየን። እወ። እስ ብምኽንያት ይኾን እቲ መዳዓኹ። ባይዘይ እዚ ቦትኡ ንባዕሉስ ከምዚ ኮፍ መበሊ ዘለዎ ገዛ ዓይነት ነገር እዩ። ከምዚ ትሪእዎ ኣለኹም ማለት እዩ። እና እዚ ይመስል ኣብ ውቕሮ ብኳዕቲ ዝተገነየ ና ቅድሚ ክንደይ ዓመተ ምህረት መጎብነይ የለይ። ትኽክለኛ ታሪክ ክገልፀልኩም ኣይክእልን። ሓሳብኩም ትህቡ ትኽእሉ ኢኹም። ናይ ማንም ተራ ሰብ ገዛ እዩ ክትብሉ ትኽእሉ ኢኹም ሓሳብኩም፣ ወይ ከዓ እዚስ ቅርሲ እዩ እሞ ብደንቢ ይፀናዕ ክትብሉ ትኽእሉ ኢኹም። ብቻ ኣብ ውቕሮ ብኳዕቲ ዝተገነ እዩ። ከዚስ ርአዩ፣ ካብ ዘለኽዎ መሬት ንታሕትስ ክንደይ ከም ዝኣቱ ኣሎ። ገና ተኹዒትሎ ንታሕቲ ክኣቱ እዩ። ካብዚ ረእይዎ፣ እዚ ረእይዎ። እዚ ዝኣክልስ ንታሕቲ መቸም ሰረት እዩ ትብሉኒ፣ ክንዲ ሰረት ኣብ ምድሪ የለይ። ረእይዎ። እማ ኣነ ለ ብዩቲዩብ ይመሓላልፎ። ኖ፣ ሓሳብ እምባ፣ ሓሳብ ኮ ዩቲዩብ ኮ ፍሪ ሓሳብ ኮ ቲቪ እዩ፣ ናይ መንግስቲ እዩ። እዚ ትሪእዎ ኣለኹም ትሕቲ መሬት ክንደይ ዝኣክል ንታሕቲ ከም ዝኣተየ ማለት እዩ። እና ከምዚ ገይረ ተተሪእኩም ብላዕሊ ቁመት ከምዚ ገይረ ሃይደ ኣነ ነዊሕ እኒኦ። ሙሉእ ዲዛይኑ ምእንቲ ክረአየኩም። ቆማጥ። ኣታ ብስሩ እሳ ሓምሊ ትሪኦ ኢልካ ንላዕሊ ጌርካ ሙሉእ ዲዛይን ምእንቲ ክረአየኩም። ታሞ እዚ እኮ ይርእይዎ ኣለዉ እዮም። ረባ ውቕሮለ፣ ውቕሮ ሃምለላ ረባ። ውቕሮለ ውቕሮ እያ። ኣብዚታት ገለ እያ ከተማ። እዚኣ እስር ቤት፣ ወህኒ ቤት። ባዶ 6 ዝተኣሰረ እዩ ዝፈልጦ ጋይስ። ንሕና እዚ ቀሪፅና ንእሰር ኢና ንኾን። ምህርና ፃንሒት እዚታት ገለ። ባይዘወይ ኣነ ዝበልኩኻ። እና ሞር እንታይ ከርእየኩም ግን እንደሊ ማለት እዩ። ስሬትን ብትኽክል ኣብዚ ቦታ በዝሓ ልግነ እምኒ። ዘብዚ ዘሎ። እና እዚ ቆልዓ ዓይኒ እያ ተመሲጡላ እኒኦ መሲልኩም። ዘብዚ እኒኣ ቦታ። ታዲኻ ኣነ እኮ ብደንቢ መፅየ እኮ ጠይቐ እኮ እየ። እዚኣ ትሪእዋ ኣለኹም? እስካብኡ ከይድና ገለ እኮ ኢና። እዚኣ ትሪእዋ ኣለኹም ጉድጓድ እያ። እና ያበደሽ ጉድጓድ እያ። መፍሓሪት እያ ዶ መበሊት እያ ኢለ ኣሎ። እምኒ ግና ኣምፀለይ። ሓደ ክልተ እምኒ ኣልዕል ካብ መሬት። ኣልዕል ዶ ከሪኦም ይደሊ ብደንቢ። እዚ ሓጭንሲ ስላግ ነገር ምዃኑ ዘሎ ኣብዚ መሬት ዘሎ እምንስ ተራ ግዛዕ ኣይኮነ። እንካ ሓዝ። ከዚ እዚ ትሪእዎ ኣለኹም እዚ ማለት እዩ። እምንስ ይኾነ ና ሓጭንስ ስላግ ኣብዚ እኒአ ናነስ ርእይዎ። እዚ ትሪእዎ ኣለኹም እዚ ማለት እዩ። እንዲሁ ኣብዚ ለግንኽዎ እምኒ ግን ፍልይ ዝበለ ዓይነት እምኒ እዚ እኒአ። ሙሉእ እቲ ተራራስ ሓጭን ማለት እዩ። እምባ ሙሉእስ ሓጭን ማለት እዩ። እና ጋይስ፣ እዚ ኣብ ውቕሮ ዘሎ ብኳዕቲ ዝተገነየ ማለት እዩ። ብዙሕ ምርምር ገና ክካየደሉ እያ። እዚኣ ትመስል እዛ ገዛ፣ እዛ ምርምር፣ እዛ ኳዕቲ ዝተገነየላ ገዛ እዚኣ እያ። እና ቀጻሊ ከዚ ብጦርነት ግዛዕ ኣቋሪጹ እኒኦ እምበይ፣ ንቐጻሊ ብዙሕ ግዛዕ ከብል እዮም። ከምዚ ትሪእዎ ኣለኹም፣ ኣማኒ ርእይዎ። እና ርእይዎ። እቲ እምኒ ትሪእዎ ተለኹም ርእይዎ። ኧረ ንኸቕብረሎ መዓት እዩ እኒኦ። ርእይዎ፣ ከምዚ ዓይነት እምኒ እኒኦ። እዚ ብምሉኡ ማለት እዩ። ከዚ ኢቭን እዚ በቃ ልመረተ ኣማኒ እዩ። እና እዚ ይመስል ብምሉኡ እዚ ማለት ብምሉኡ እዚ እምኒ እዚ። እዚ ኣምባስ ኣምባቸው ታደሰ መውጫ ይበሃል። ዘብዚ እኒኦ ናይ ውቕሮ ኩርዓት ዝኾነ ማለት እዩ። ኣታ ስኹ ግዛዕ እዩ። ሽግን ጣብያ። ኦሞ ሽግን ጣብያ ኩርዓት። ካብኡ ተው ዘላ ዋየ! ዳኒ ትወስደላ። ብራዘር። እታ ውሽጢ ዘላ ምሕማስ እንዲ ትበሃል። ካብኡ ዘብዚ ዘሎ ግዛዕ ኣሎ። ረጊም ይሕጸብ ኣለዉ። ውሕጅ ይበሃል። ኣታ ከይፍለጡ። ንፕራይቬሲ ኢለ ምንም የርኣኹም፣ ብቻ ግን ጥራሕ ዛሎም እዮም። ስቲል ናው 21፣ 21 ክፍለ ዘመን ኮይና ከምዚ ንሕጸብ ኢና ኣይንሰምዕ እዩ። ካብኡ እዚ ትሪእዎ ኣለኹም ብምሉኡ እዚ እምኒ እዚ ግን ከውሒ ወይ ግዛዕ ከይመስለኩም። ሓጭን እዩ። እዚ እንታይ ይበሃል እዚ ቦታ እዚ? እም ሓርኢ ሓጭን። ሓርኢ ሓጭን። ቦትኡ ለስ ብሱር ሽሙስ ሓርኢ ሓጭን እዩ ዝበሃል ነይሩ። ረእይዎ፣ እዚ ረእይዎ። እንካ መደባ ሓጭን። ሜቢ ብረት ኣቕሊጥኩም ትፈልጡ ሰባት ማለት ወይ ከዓ ኣብ ብየዳ ዘለኹም ሰባት ከምዚ ዓይነት ስላግ ዝበሃል እኒኦ። እና እዚ ስላግ ዝበሃል ሞር ከምዚ ዓይነት እዩ ግዝዑ። እቲ ስላግ ዝበሃል ሞር ከምዚ ዓይነት እዩ ቅርፁ ማለት እዩ። እና እዚ ይመስል። እና እዚ ይመስል። ካልእ ንቐፃሊ ድማ ኣብ ውቕሮ ሙዚየም ኣቲና መቃብር ጋዕዋ ግዛዕ ምናምን እግረ መንገድና ነርእየኩም ኢና። እዚኣ ስለ ዝመሰጥ፣ እ? ከምኡ ነርእየኩም ኢና። ብዝተፈላለዩ ቦታ ስለ ነርእየኩም ኢና። ብቻ ኣብ ካልእ ዓዲ ዘለኹም ውቕሮ፣ ባይ ዘ ወይ፣ ናብ ውቕሮ ቤተሰብ ግዛዕ። ካብ ውቕሮ ወፃኢ ወይ ከዓ ደቂ ውቕሮ ኮንኩም ትርእይዎ ትደልዩ ቦታ እንተሃልዩ ኮሜንት ሴክሽን ጸሓፉ። እወ፣ ኣብ ውቕሮስ እንታይ ተቐይሩ? ካብ ዓድኻ ልወፅእ ክንድዚ ዓመት ኮይኑኒ እሞ፣ ውቕሮስ ዘብዚ እኒኦ ቦታስ ተቐይሩ ዶ? ወይ ገዛይ ኣርእየኒ ብቪድዮ ትብሉ ተደሊኹም? ነርእየኩም ኢና። እና እዚ እንታይ ይበሃል እዚ ቭሎግ እዚ? ካቻማለ ቭሎግ። ወዲ ካቻማለ፣ ኣታ ካቻማለ ብርእስና ኢና ንጓዓዝ ኣለና። እና እዚኦም ኣባጊዕ እዮም። ንዑ ናብ ውቕሮ ረይ፣ በዓለኒ ሰላም ኩለኻ ይመፀና፣ ምንም ኣይሰምዓን። እያ፣ እዛ በጊዕ እዚኣ ትሪእዋ ኣለኹም? ሃይ። ሃይ። እንዴት ነች? ኧረ በስመ ኣብ። ፈሪሓ። ዝኾነ ጌርካ እያ። ከይትድወር። ጠርጥር። Welcome to the asphalt. ዘን ናብዚ ጣልያን ዝሰርሖ ሓንቲ ጽርግያ ኢና ቀጥ ዝበለት ኣቲና እኒኤና። ረእያ ተፍትኒ፣ እዚ ገረብ ርእዮ። ገረብ፣ ገረብ ለገረብ፣ ገረብ እዩ። ኣንበስ ለኣንበስ። ግድ ባሕር ላባጆ ግን መፁ፣ መፁ። በቃ ይኣኽለኩም። ናይ ሎማዓንቲ ትሕዝቶና እዚ ዝተኸታተልኩሞ ይመስል ነይሩ። ትሕዝቶና ተፈቲኹሞ ላይክ ምግባር፣ ሓሳብ ኣስተያየትኩም ኣብ ኮሜንት ምጽሓፍን ታሪኽ ንዝፈቱ ዓርክኹም ሼር ምግባርን ኣይትረስዑ። ሳብስክራይብ ቱ ቻነልና፣ ቻነል መዳ ኣለም። ሰላም።